ሰላማት እዩ። እዚ ሶዶ ኢንተርቴይንመንት እዩ። ሎሚ ድማ ድሕሪ 10 ወርሒ ዛንታ ሃይስኩል ሒዘልኩም ተመሊሰ ኣለኹ። ዛንታ ሃይስኩል ሻሙናይ ምዕራፍ እያ ክትቀርበልና። እዛ ዛንታ እዚኣ ካብ ትጅምር ልክዕ 7 ዓመት ኣቑፂራ ትርከብ። እቶም ካራክተራት ድማ 7 ዓመት ኣብ ዕድሚኦም ወሲኾም ኣለዉ። ናይ 7 ዓመት ተመክሮኦም እዩ ምስዚ ንብሎ ዘለና ተሓዊሱ መቕረፅ እዛ ዛንታ እዚኣ ክኸውን። ከም ሓሳበይ እንተኾይነለይ ድማ ሃይስኩል ምሳይ ተዓቢ ነቶም ካራክተራት እውን ክሳብ እርጋኖም ተሳልን ዛንታ ክትኮነለይ እየ ዝደሊ። እቶም ተቋሪፃ ነይራ እሞ ትቕፅል ዘላ ዝመስለኩም ተኸታተልቲ ናይዛ ዛንታ እዚኣ ከዓ ተቋሪፃ ዘይኮነትሲ ምስ ግዜ ብምዕራፍ የዳልዋ ብምህላወይ ክሕብረኩም ይፈቱ። ሕጂ እውን እዘን ዝቐርባ ክፋላት ናባኻትኩም ናባኻትክንን ምስ ኣበልክዎም ድሕሪ ነዊሕ ግዜ ክምለስ፣ እዚ ማለት ምስ ዕቤት ናይቶም ካራክተራት ምሳና ዝጓዓዙ ናይ ግዜና ዛንታ ክገብሮም መደብ ስለ ዘለኒ እየ። በሉ ካብ ዝሓለፈ ክፋላት ዝነበረ ትሕዝቶታት ገለ ውሑዳት ዘኻኺረ ብቐጥታ ዛንታ ሃይስኩል ሻሙናይ ምዕራፍ ካብ ረቡዕ ጀሚረ ናባኹም ከብላ እየ። ኣብ ዝሓለፈ ሻውዓይ ምዕራፍ ዛንታ ሃይስኩል 10 ክፋላት ኢና ተኸታቲልና ነይርና። ብሕፅር ዝበለ እቲ ዛንታ ክነግረኩም ድማ ማዕረግ ምስ ፍናን ነታ ሄርሞን ዝፀሓፈታ ሓቀኛ ዛንታ ህይወቶም ዝሓዘለት ዛንታ ዘለዋ መፅሓፍ ሒዞም ናብ ኤርትራ ተመሊሶም። ኣብቲ ዝዓበይሉ ገዛውቲ ብምኻድ ከዓ ናይ ቀደም ገዝኦም ምስ በፅሑ ሓንቲ ተኻራይት ኣብቲ ገዛ ጸንሐቶም። ቀደም ዝገደፍዋ ሳንዱቕ እውን ከይተተንከፈት ከም ዘለዋን ብእምነት ረኣይዋ። ናይ ግዜ ንእስነቶም ዝነበረ ስእልታት ከዓ ከም ብሓድሽ ንዝኽርታቶም ኣበራበረሎም። ናብ ኤርትራ ተመሊሳ ትነብር ኣላ ዝበልዋ ኮኸብ ሃንደበት ኣብ ጽርግያ ከም ዝተራኸቡ፣ ሄርሞን ብወገና ምስ ሓደ ትዕድልቲ ዝበሃል ወዲ ከም ዝተላለየት፣ ትዕድልቲ ድማ ንሄርሞን ብዛዕባ ማዕረግ ከም ዘየፍቅራ ከም ዝነገራ፣ ቢብን ኣድሓኖምን እውን እቲ ሓቂ ከም ዝነገርዋ፣ ማዕረግ ውላድ ከም ዘለዎ እውን ሄርሞን ከም ዝፈለጠት፣ ኣብ መወዳእታ እውን ፍናን ናብ ሽወደን ከም ዝተመልሰ ርኢና። ብዘይካዚ ማዕረግ ክምለስ ከም ዘይኮነ ክነግራ ከም ዝወሰነ፣ ንሱ ናብ ጎና ክኸውን ምዃኑን ንሳ ድማ ንግዚኡ ሕቑፊ ናይ ትዕድልቲ ከም ትደሊ ርኢና ነይርና። ፍናን ኣዝዩ ብማዕረግ ከም ዝተቐየመን ናብ ሽወደን ተመሊሱ ኸ እንታይ እዩ ክገብር፣ ህይወት ሄርሞን እውን እንታይ እዩ ክኸውን፣ ምስ ትዕድልቲ ምንባር ድያ ክትጅምር ዋላስ ንማዕረግ ስዒባታ ናብ ኤርትራ ክትከይድ፣ ኮኸብ ከ ዝነበራ ህይወት ኣፍሪሳ ምስ ማዕረግ ክትነብር ክትውስን ድያ? ኣብዚ ምዕራፍ ንከታተሎ ዛንታ እዩ ክኸውን። እሞ ሰናይ ምክትታል ዛንታ ናይ ሃይስኩል ሻሙናይ ምዕራፍ እናበልኩ ካብ ዝመጽእ ዘሎ ረቡዕ ጀሚራ ብተኸታታሊ ክትቀርበልኩም እያ። ብድሓን ጽንሑና። ሰላም ቅነ።